እንታይ ይገብር ከብ ልብ ያለው እንታይ ክትገብር ደፒተር ሓወይ ፈሲስ ደቂሳ ነበር ይኽደል ይኽእል እንታይ ሒዝናይና መተረብ ይልኩት ምስ ሃረሞ እንድሕነቱ ተጓዩ ነይሩ ተዝኸውን ወይ እውን ምስ ሃደመ ግዜ ከይወሰደ ፈሪሐ እምበር ኣነ ሃሪመዮ እንተዝብል ሓደጋ ኢልካ ዓርቀ ክትሓትት ፀገማ ይመሃለዎ ናይ ባባ ግን ካብ ቀዳማይ ዳሕራይ ገሊሉ ሰብ ተጨኪኑ ከዓ ብቐሊሉ ይምለስኒ ኣብ ኩውን እሞ እንታይ ይግበር ዋላ እኳ ከቢድ እንተኾነ ኣብ ኩውን ነገር ግን ዕርቅን ሰላምን ጥራሕ ይፍታሕ ክፈጥር ዝኽእል ዋላ ነቶም ስድራ መዋት እውን እኮ ካብ ዘይደቀሰ ደም ኣለና እንዳበሉ ሕኒን ክብሉ ዝነብሩ ከምቲ እግዚኣብሔር ዝፈትዎ ዕርቅን ሰላምን ገይሮም ዝደልይዎ ሓቲቶም بسلام كنوا برحشوا فرحة